ሰላም ጥዕና ሃበለይ ተኸታተልቲ መደብ ውራይና። መደብ ውራይና ሰዓት ሓልዩ እንሆ ናይ ሎሚ መደብና ንምጅማር ተዳሊና ኣለና። ሎሚ ፍልይ ዝበለ መንገዲ ንመረፃ 2018 ምኽንያት ምግባር ዝተፈላለዩ ፖለቲካዊ ፓርትታት ካብ ሎሚ ጀሚርና ኣብ ስራሕቶም መሰረት ጌርና፣ ብፍላይ ድማ ሕንፅኦም ፕሮግራሞም እንታይ ይመስል፣ እንታይ እዮም ኣድሬስ ክገብሩ ዝደልዩ ዝብል ሓሳባት እናልዕሉ ምስ ተመልከትና እነውግዐሉ፣ ሓሳብ እንለዋወጠሉ፣ ከምኡ ድማ ንመረፃ 2018 መሰረት ገይሩ እንታይ ዓይነት ቅድመ ምድላዋት እናገበሩ ይመፅእ ኣለዉ ዝብል ነገራት ሕፅር ዝበለ መልእኽትታት ከሕልፉ ዕድል እንበሉ መድረኽ እዩ እሞ፣ ንሎሚ ሓደ ውድብ ፖለቲካ ፓርቲ ኣብዚ ዓዲምና ኣለና እሞ፣ ምናልባት ሽሙ ባዕሉ ከላልየና እሞ ድሕሪኡ ናብቲ ሓፂር መልእኽቱ ክንዘልቕ ምሳና ፅንሑ። ግርም ጋሻና፣ እኳዕ ደሓን መፅኩም። እኳዕ ደሓን ፀናሕኩም። ያው መብዛሕትኡ ሰብ ፈልጠካ እዩ፣ ንዓይ ሓዊሱ፣ ግን ድማ እቲ ናይቲ መድረኽ ዕላማ ክብሪ ብምሃብ ሽምካ ናይ ስራሕ ሓላፍነትካ እንደው ተላልየና መጀመርያ። ፅቡቕ። ገብረ ሚካኤል ተስፋይ ይበሃል። ኣብ ሶሻል ሚድያ፣ ማሕበራዊ ሚድያ ግን ሚኪ ዝበሃል ይፍለጥ። ኣብ ሰዓት እዚ ያው ኣብ ሹም ተንቤን ፓርቲ ላዕለዋይ ጠማቲ ኮይና ድንቀሳቐስ ዘለኹ ኣብ ፖለቲካ ምንቅስቃስ ማለት እዩ። ግርም። ሹም ተንቤን ላዕለዋይ ጠማቲ ኢኻ። ሹም ተንቤን ካብ ጣያሽ ኣብ ቀረባ ይመስል እንተዘይተጋግየ። መረፃ 2018 ድማ እንሆ ይተኣታቶ ኣሎ። ከም ፓርቲ ንመረፃ 2018 ዘለኩም ድልውነት እንታይ ይመስል? ቅድሚ ናብቲ ሕንፃኹም ፕሮግራምኩም ንምእታውና። ፅቡቕ። መረፃ 2018 ፍሉይ እዩ። ከም ሹም ተንቤን፣ ከም ፓርቲ እውን ክንምስረት ተለና እቲ ዋና መበገሲና ኣብቲ ዝተመስረትናሉ ክልላዊ ፓርቲ ስለ ዝኾንና ኣብቲ ክልል ፓርቲ፣ ኣብቲ ክልል ከባቢ መንግስትን መሪሕነትን ዘይብሉ ከባቢ እዩ ኢልና ኢና ንኣምን። ከምኡ እዩ እውን እስካዕ ሕዚ ሽግግር መንግስቲ እናተባሃለ እዩ ዘሎ እቲ ክልልና። ነዙ ክልል እዚ፣ ነዚ ማሕበረሰብ እዚ መንግስትን መሪሕነትን ክህልዎ ስለ ዝግባእ፣ መሪሕነት መንግስትን ክፍጠር እንድሕር ኮይኑ ድማ ብኸይዲ ምርጫ እዩ ኢልና ስለ ንኣምን ከም ሰላማውያን ተቓለስቲ እውን። ስለዚ ምርጫ 2018 ብጣዕሚ እንደልዮን ካብቶም ካልኦት ክልላት ናይ ኢትዮጵያ ክፋል ክልላት ብዝበለፀ ኣብ ትግራይ እንጠልቦ ጉዳይ እዩ ማለት። ምክንያቱ ካልኦት ክልላት ብስሩዕ መንግስቲ እየን ዝኸዳ ዘለዋ ማለት። ኣብ ትግራይ ግን መንግስቲ የለን። ስለዚ ንሕና ድማ ኣብ ትግራይ ከም እንንቀሳቀስ ፓርቲ ኣብ ትግራይ መንግስቲ ክንተኽለሉ እንኽእለሉ ዓብዪ ዕድልን ደጊምና ዘይንረኽቦ ምባል ይከኣልና። ከም ሹም ተንቤን ብደንቢ እንቕበሎ ኩነታት እዩ። ግርም፣ ምናልባት መረፃ 2018 ምስ ሕሉፍ መረፃታት ክረአ ከሎ ካብቲ ዝሐሸ ኮይኑ ክረአ፣ ዝሐሸ ኮይኑ ክርከብ፣ ብኩሉ መዳዩ ተኣማኒ ክኸውን፣ ኣሳታፋይ ክኸውን፣ ግልፂ ክኸውን፣ ከም ፓርቲ ካባኹም ዘሎ ቅድመ ምድላው እንታይ ይመስል? ብወገንና ከም ሹም ተንቤን ሙሉእ ሙሉእ ምድላዋትና ዛዚምና ኢና። ናብ ክልል ቤት ምኽሪ 152 ኣለዉ፣ ናይ ክልል ቤት ምኽሪ ማለት እዩ። ንፌዴራል ድማ 38 እየን ኣለዋ፣ ብቲ ናይ ቅድሚ ሕዚ እዩ ለሎ ከም ዘለዎ ማለት እዩ። ስለዚ ንዚኦም ጠቕላላ 190 ሰብ እዮም ለሊና፣ 30 ንፓርላማ ናብ ፌዴራል፣ እቶም 152 ድማ ናብ ክልል ቤት ምኽሪ ማለት እዩ። እዚኦም ብምልኦም ኣዳሊና ብወገንና ሙሉእ ምድላዋት ጌርና ኣጻፊፍና ኢና ማለት እዩ። ብስሩ እውን እቲ መዋፅኡ ንሱ እዩ ኢልና እውን ስለ እንኣምን ኣብኡ ብደንቢ ትኹረት ጌርና ሰሪሕና ኢና። ካባና ዝድለይ ነገር ኩሉ ወዲእና ኢና። ብመንግስቲ ዝድለዩ ብምርጫ ቦርድ፣ ብፌደራል መንግስቲ እውን ስለ ዘካየድቱ ምርጫ ካብኡ ጥራሕ ንፅበይ እምበር ብወገንና ኩሉ ነገራት ኣዳሊና ወዲእና ኢና። ሹም ተንቤን ፓርቲ እንታይ ክሰርሕ እየ ዝብል ኣብ ዕላምኡ ኣብ ሕንፅኡ ሰፊሕ ክኾን ይኽእል እዩ ይርደአኒ እዩ። ግን ምስ ተኻእለ መጠን እንታይ ሒዙ እዩ ዝመፅእ ዘሎ ናብ ህዝቢ? ፅቡቕ። ሹም ተንቤን ክምስረት ተሎ መመስረቲ ምኽንያታት እኒአዎ። ክምስረት ተሎ ክልተ ዓበይቲ ሓሳባት ኣለዉ። ሓደ ሃገራዊ ዝኾነ ሓሳብ ኣለዉ። እቲ ካልኣይ ድማ ኣውራጃዊ ዝኾነ ኣተሓሳስባ ኣለዉ ኣብ ትግራይ። እዞም ክልቲኦም ኣተሓሳስባታት ብዝርዝር ክንሪኦም ተለና፣ ሃገራዊ ኣተሓሳስባ ሒዝና ክንመፅእ ተለና፣ ከም ክልል ፓርቲ ኮይና ክንምስረት ተለና፣ ኣብ ትግራይ ዘለዋ ፓርትታት ኩለን ዳርጋ ተን ኣብዝሓ ማለት እየ፣ እዘን ብክልል ምስ ህወሓት ተፀጊዐን ዝተፈጠራ ፓርትታት ኣለዋ። ወይ ድማ ኣብቲ 2002 እሶም ምርጫ ክገብሩ ተለዉ ምስኦም ተሳተፋ ካብ ሸሞንተ ዝኾና ፓርትታት ኣለዋ። ንሰን ብምሉአን ክሽፍንኦ ዘይከኣላ ሓድሽ ኣተሓሳስባ ኣለና ንሕና ብሃገር ደረጃ እናንቀሳቐሶ እንታይ እዩ? እዚ ናይ ምግንፃል፣ ሃገረ ትግራይ ዝብል እዚ ብምሉኡ ንህዝቢ ትግራይ ናብ ከቢድ ዋጋ ዘኽፍል፣ ካብ ህዝቢ ኢትዮጵያ እናነፀለ ለውቅዕ ስለዝኾነ እቲ ናይ ትግራዋይነት ኢትዮጵያውነት እውን ተሸርሺሩ እዩ ኢልና ኢና ንኣምን። ናናማን እውን ሸርሺሮሞ እዮም፣ ኣብ ሓደጋ ኣትዮሞ እዮም። ኢትዮጵያ ልመስረተ ህዝቢ ኢትዮጵያ ትፍረስ ልብል ትውልዲ እስካዕ ምፍራይ እዮም ኣውፂሖም። ስለዚ እዚ ዓብዪ ቃልሲ የድልዮ እዩ ኢልና ሃገራዊ ኣተሓሳስባና ናይ ኣብ ትግራይ ለሎ ማሕበረሰብ እቲ ኢትዮጵያውነት ናብ ስሩዕ ክመፅእ፣ ናብቲ ነበሮ ንክመፅእ ሓደ እዚ ዕላማና እዩ ማለት። ናይ ተጋሩ ኢትዮጵያውነት ናብ ቦትኡ ንምምፃእ ሓደ ዓብዪ ዕላማና እዩ ማለት። ስለዚ እዚ ክነሳኽዕ እንደሊ ኢና ማለት። እዚ ኣብ ትግራይ ተገንፃላይነት ለለ መንፈስ ንምቅላስ እሱ ተቃሊስና ድማ እቲ ትኽክለኛ ኢትዮጵያውነት ንሕና ኢና ኢትዮጵያ ፈጢርናያ፣ ንሕና ኢና ኢትዮጵያ ሃኒፅናያ። ኣብዛ ኢትዮጵያ እዚ ኣብ ሕመቓ ይኹን ኣብ ፅቡቓ ኢድ ኣለና። ሕዚ እውን ንኢትዮጵያ ዲሞክራሲያዊ ዝኾነ ስርዓት ተኺላ ክትቕፅል ዜጋታት ናብ ሰላማዊ መንገዲ ክኸይዱ ኣለዎም ንብል ሓደ መርገፂ ኣለና ማለት እዩ። ስለዚ እዚ ናይ ተጋሩ ሃገራዊነት ምዕቃብ ምቕፃል እዩ ማለት እዩ። ኣብ ቀፂሉ ሃገራዊ ኣጀንዳታት ኣለዉ። ምስ ኢትዮጵያውያን ሓቢርና ክንሰርሐሎም ብዛዕባ ቀይሕ ባሕሪ እዚ ቅድም ኢና እውን ንሰርሐ ነበርና ብውልቀና እውን ሃም ፓርትና እውን ኣብ ፕሮግራም ኣእትናዮ። ኣብ ጉዳይ ቀይሕ ባሕሪ እቶም ኣብ ትግራይ ዘለዉ ኤሊታት መብዛሕትኦም ክንሪኦም እንተለና ቀይሕ ባሕሪ ኣይናትናን ኢሎም ነፂጎሞ እዮም። ቅድሚ 30 ዓመት ዝነበረ ኣካል ኢትዮጵያ፣ ኣካል ዞባኡ ዝነበረ ማሕበረሰብ ዝጥቀመሉ ዝነበረ ግዝኣቱን ርስቱን ጉልቱን ዝነበረ ኣይናትና ልብል መንፈስ መፂኦም ማለት እዩ። ጥራሕ ዘይኮነስ ናይ ኤርትራ ላዕለውነት ሓለውቲ እውን ኮይኖም እዮም መፂኦም። ንሕና እዚ ናይ ወለድና ኢትዮጵያውያን ክንቀሳቐሱ ከለዉ ንሕና እውን ኣብ ቅድሚት ኮይና ክነንቀሳቐሶ ክነሳኽዖ እንደሊ ሃገራዊ ኣጀንዳና እዩ ማለት እዩ። ካብኡ ቀፂሉ ኣብቲ ሕገ መንግስቲ እውን እቶም ናይ ምግንፃል ዝብሉ ሕገ መንግስታት እዚኦም ክእረሙ ኢልና ንኣምን። እዚ ብቋንቋን ብባህሊ መሰረት ዝገበረ ጂኦግራፊ ኣቀማምጣ ክልላት እዚ ብምሉእ ምስ ኢትዮጵያውያን ኮይና ክነሳኽዖ እንደልዮ ክእረም እኒአዎ ኢልና ንኣምን ማለት እዩ። ዜጋታት ብነፃነት ክንቀሳቐሱ ኢልና ንኣምንና። እዚ እውን ሃገራዊ ኣተሓሳስባና እዩ። እቲ ካሊእ ንዚ ንምቅላስ ኣብ ትግራይ ኣውራጃዊ ኣተሓሳስባ እዩ ክመፅእ ኣለዎ ኢልና ንሓስብ። ኣውራጃዊ ኣተሓሳስባ ማለት እንታይ ማለት እዩ? ኣብ ትግራይ እዚ ትግራይ ልብል ምንቅስቃስ ሓፈሻዊ እቲ ትግራይ ልብል ሙቭመንት ፀረ እቶም ማሕበረሰብ ኣብኡ ለለዎም ኢልና ንኣምን። ምክንያቱ ተሪኢኻዮም ሕዚ ብትግራይ እናተኣከቡ ናብ ኩናት እዮም ዝኸዱ። ኣብ ትግራይ ልብል ሙቭመንት ምንቅስቃስ ካብ ዝጅምር፣ ኣብ ትግራይ ልብል ክልል ካብ ዝጅምር፣ ካብ 11 ለካቲት ናብኡ ዘሎ ክብደ ምንቅስቃስ ተሪኢኻዮ ጠቕላላ እቲ ትግራይ ልብል ምንቅስቃስ ናሬሽኑ ኢትዮጵያ ምፍራስ እዩ። ኢትዮጵያ ወቂዑስ ንባዕሉ ክዕንብብ ዝሓስብ እዩ፣ ክኸውን ድማ ኣይኽእልን። እዚ ስለ ዝኾነ እንታይ ይኸውን ኣሎ? እቲ ህዝቢ ኣብ ሓደጋ ይኣትው ኣሎ ማለት እዩ። ምስ 120 ሚልዮን ህዝቢ እናተጋጨ ይኸይድ ኣሎ። ስለዚ ከመይ ጌርና እዚ ናስተኻኽሎ ኢልና ክንብል እንተለና እቲ ዝሓሸ ኢትዮጵያዊነት ለለ መንፈስ ኣብቲ ትግራይ ልብል ምንቅስቃስ ዘይኮነስ ኣብቱ ዓጋመ እየ ልብል፣ ኣብቱ ተንቤን እየ ልብል፣ ኣብቱ ራያ እየ ልብል፣ ኣብቱ ኣኽሱም እየ ልብል፣ ኣብቱ ዓድዋ ኢና እየ ልብል፣ ኣብቱ ሽረ ኢና ዝብል ለለዎ ኣመለኻኽታ ኢና ረኺብና እቲ ኢትዮጵያውነት ማለት እዩ። ስለዚ እቲ ዝሓሸት ናይ ኢትዮጵያውነት መንፈስ ክነምፀ ንኽእል ካብ ታሕቲ ካብቲ ኣውራጃታት እዩ ማለት እዩ። እዘን ኣውራጃታት እንድሕር ተደራጅየን ተንቤን ሃም ተንቤን በዓልቱ ተደራጅዩ ተንቤን ቀይሕ ባሕሪ ለለዋ ኣረኣእያ እንፈልጦ ኢና። ተንቤን ኢትዮጵያውነት ለለዋ ኣረኣእያ እንፈልጦ ኢና። ኣብ ዓጋመ እውን ተመሳሳሊ። ኣብ ዓድዋ እቲ ትኽክለኛ ወዲ ዓድዋ ዝኾነ ብዓድዋ ደረጃ ኣውራጃ ክመፅ ተለሎ ብምሉእ እቲ ዓወት ኣብ ኢትዮጵያ ለሎ ዓብዪ ሚና ለሎ ኣብ ዓድዋ እዩ እኒኦ ማለት እዩ። ስለዚ ሃም ዓድዋ ክመፅ ተሎ ምስ ናይ ኢትዮጵያ ቀጥታ ርክብ ልፈጥር ማለት እዩ። ተገንፃላይነት ዘይኮነስ ናብቱ ሃገራውነት ሓድነት እዩ ለምፅእ። ሽዑ ሃም እዚ ናይ ኣውራጃ ኣተሓሳስባ ናይ ዓድዋ ተመፅዩ ቀጥታ ምስ መን ዝተኣሳሰር ምስቲ ዓወት ዓድዋ እዩ ዝመፅእ። ምስቶም ኢትዮጵያውያን ኩሎም ከተሓወሮም ዝኽእል ኣጀንዳ እዩ ዝመፅእ። ተንቤን ክለዓል ተሎ ብዛዕባ ቀይሕ ባሕሪ እዩ ዝመፅእ፣ ብዛዕባ ናይ ሃፀይ ዮሃንስ መስዋእትነት እዩ ዝመፅእ። ሃፀይ ዮሃንስ መስዋእትነት ከዓ መተማ እዩ ለሎ እምበር ኣብታ ሕዚ ለላ ክልል ትግራይ ኣይኮነን። ብዛዕባ ናይ እነ ኣሉላ ኣተሓሳስባ እዩ ዝመፅእ። ባይዘወይ ተንቤን ሹም ተንቤን ልብል ኣተሓሳስባ ሒዝና ንመፅእ ኣለና። ተንቤን ልብል ስም ሃገራዊ ኣተሓሳስባ ኢልና ኢና ንኣምን። ምክንያቱ ተንቤን ልብል ስም ክመፅእ ተሎ እቲ ስሙ ሲ እቲ መፀውዒ ስም ዘማውት ኣብቲ ተንቤን ልብል ኣተሓሳስባ እንታይ እዮም? ሃገራዊ ኣተሓሳስባ እዮም ለለዉ። እዘን ተንቤን ልብል ስም ሃገራዊ ስም እዩ ኢልና ኢና ንኣምን ንሕና ማለት እዩ። ምክንያቱ እቶም ኣብቲ ተንቤን ለለዉ ንሃፀይ ዮሃንስ በሎም ንራእሲ ኣሉላ በሎም ካብ ኢትዮጵያ ሓሊፎም ካብ ሃገራዊ ኣተሓሳስባ ሓሊፎምስ ብዛዕባ ኣፍሪካ እውን እዮም መፀዊዖም ማለት እዩ። ስለዚ እዚ ኤሊት እዚ ክመፅእ እኒአዎ በብኣውራጅኡ ተደራጅዩ። እዚ ንኢትዮጵያ እውን ይጠቅም፣ ነቱ ብትግራዋይና ተደራጅዎ ዝጠፍእ ዘሎ እውን ይሕግዝ ኢልና ንኣምን። ካሊእ ብጣዕሚ መሰረታዊ ነጥቢ ኣውራጃዊ ኣተሓሳስባ እውን ዝሓገዝናሉ ምክንያት ወይ ድማ ክመፅእ ናብ ፕሮግራም ዝኣስፈርናሉ ምክንያት ክናሳኽዖ እንደሊ ሓደ እንታይ እዩ? ፌደራሊዝም ስርዓት ንድግፍ ኢና። እዚ ቋንቋ ባህሊ መሰረት ዝገበረ ኢና ንድግፎ እምበር ፌደራሊዝም ስርዓት ባዕሉ ንባዕሉ ዜጋታት ክመሓደሩ፣ ብከባቢኦም ክመሓደሩ፣ ባዕሎም ክመርፁ ዝብል ብጣዕሚ መሰረታዊ ኢልና ኢና ንኣምን ንሕና ማለት እዩ። ስለዚ እዚኣ ክትመፅእ ትኽእል እተን ኣውራጃታት ኣብ ታሕቲ ዘለዋ ወረዳታት ብሙለን ኢምፓወር ተገይርና ኢና፣ ዓቕሚ ክፈጥራ ተገይርና ኢና። ንኣብነት ካብ ጣብያ ወረዳታት ካብዚ ናይ ሃገራዊ ምርጫ ብላዕሊ ናይ ከባቢ ምርጫ ኢና ክሳኻዕልና ትኹረትና ንገብር። ምክንያቱ እቲ መንግስቲ ኣብ ጣብያ ኢና ክንመስርቶ ንደሊ። ኣብ ቀበሌ ኢና ክንመስርቶ ንደሊ፣ ኣብ ወረዳ ኢና ክንመስርቶ ንደሊ። ኣብ ቀበሌ ኣብ ወረዳ ህዝብና መንግስቲ እንድሕር ኮይኑ ሰለስተ ኣርባዕተ ሓደን ሓሙሽተ ጉጅለ ተደራጅየን ናብ ሓዊ ክወስዶ ይኽእል ኣይ። ደቁ ካብ ገዝኡ ናብ ጎተታ ናብ ሓዊ ክወስዳሎ ይኽእላን። እዚ 50 ዓመት ዝጉዕዞ ብምሉኡ ኣብ ውሕዳት ኣብ ጣብያን ኣብ ቀበሌን ዘለዉ ጉጅለ ናይቱ ሓደ ፖለቲካ ዝወነነ ሓይሊ ናቱ ሒዞም እዮም ናብ ኹናት ዝወስድዎም ዘለዉ። ስለዚ ስለ ዝኾነ ሃመይ ነትርፎ እኒአና ዝብል እዩ። ቱ ወረዳ ቱ ቤት ምኽርታት ጣብያታት እዚ ብምሉእ ነፃ ኮይኑ ብህዝቢ ዝተጣየሽ ቤት ምኽሪ እኒኦ። ኢምፓወር ክኾን ኣለዎ እዩ። ክኸውን እኒኦ። እሱ ኢምፓወር እንድሕር ኮይኑ ተን ኣውራጃታት እንድሕር ጠንኪረን ስቕ ኢሉ ብስም ትግራይ ኣልዒሉ ክወስዶ ይኽእል እዩ ማለት እዩ። ደቅና ናበይ ክኸዱ ኣለዉ ኢሉ ክሓትት እዩ ማለት እዩ። ምክንያቱ እቶም ዓበይቲ ህዝቢ ናብኡ ክነምፅኦም ኢና። እቲ ቤት ምኽሪ እንድሕር ተፈጢሩስ ቤት ምኽሪ ክሓትት እዩ። ጦርነት ይመፀና ኣሎ፣ ናብ ጦርነት ንኸይድ ተተባሂሎም ሲ ናበይ ምስ መን ልብል ይመፅእ ማለት እዩ። ቅድም ኢሉ ሓደ ታሪክ እንዲያውም ብዙ ኣተሓሒዘ፣ እነ ኣሉላ ይኹን እነ ሃፀይ ዮሃንስ ምስ ግብፂ ምስ ጣልያን ጦርነት ክገጥሙ ተለዉ ሲ፣ ኣዋጅ እዮም ልእውጁ። ድሓርቲ ኣዋጅ ክእውጁ ተለዉ ምስ መን እዩ እቲ ኹናት ኢሎም እዮም ድሓቶም ወለድና። ሽዑ ንወርሲ ምስ መን እዩ እቲ ኹናት እዮም ልብሉ። ድሓር እቲ ኹናት ምስ ጣልያን እንተኮይኑ ምንም ጥያቄ የለን። ምክንያቱ ጣልያን ክመፅእ ተሎ ባዕዳዊ ክወርር ይመፅእ ስለለ ማለት እዩ። ምስ ድርብሽ ወይ ምስ ግብፂ እዩ ልመፅእ ለለ ተኳይኑ ምስ መን እዩ እቲ ኹናት? ምስ ግብፂ ተተባሂሉ ግብፂ ክትገብር ትመፅእ ተላ ይፍለጥ እዩ ማለት እዩ። ኣብ ውሽጦም ተኮይኑ ግን ዓርስ ብዓርሶም እቶም መሳፍንቲ ተኮይኖም ወይ እቶም ገዛእቲ ተኮይኖም ኸ ናይ መን እዩ እዮም ዝብልዎ ንክልቲኦም ይሓቱ እሞ እንድሕር ዘይምልከቶ ኮይነ ይምልከቱ ባዕሎም እቶም መሳፍንቲ ከይዶም ኣብቲ ጫካ ልገጥሙ ማለት እዩ። ኣብቲ በረኻ ልገጥሙ ልውድእዎ ማለት እዩ። ህዝባዊ ይኾን እዩ። ስለዚ ንሕና ንደሊ እዚ ጉዳይ እዚ ንምፍፃም እዩ ማለት እዩ። ካብኡ ፋይናሊ ንሕና ዲሞክራሲያዊ ዝኾነት ኢትዮጵያ ክትፍጠር ንደሊ ኢትዮጵያውያን ኢና። ፍትሒ ለለዋ ሃገር ክትኸውን ንደሊ ንሕና ኢትዮጵያውያን ኢና። ኣብ ትግራይ እውን ትግራይ ኸዚ ብኩሉ ክግለፅ ስለ ሰምዕቲ ኮይንካ ትግራይ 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 እዩ ልበሃል። ብዛዕባ ፍትሒ ተሓቲትካስ ፀረ ዲሞክራሲ ኢኻ ትበሃል ወይ ደሞ ፀረ ትግራይ ኢኻ ትበሃል፣ ትግራይ መፍረሲ ኢኻ ትበሃል። ፍትሒ ተሓቲትካ ኣብ ትግራይ ኣብዛ ሕዚ ዘለላ ትግራይ ሲ በቃ እታ ትግራይ ተፍርስ ኣለኻ ኢኻ ትበሃል። ንሕና ትግራይ ንደልያ ብሕጊ ክትግለፅ እኒኦዋ ኢና ንብላ። ትግራይ ሲ ብሕጊ ነፃ ቤት ፍርዲ እኒኦዋ ዶ የብላን። ስለዚ ነፃ ቤት ፍርዲ ክጣየሽ እኒኦዎ ኢና። ኣብ ትግራይ ነፃ ናይ ፀጥታ ተቋም እኒኤ ዶ? ንኩሉ ብማዕረ ልድኒ ዓረና ይኹን ንባይቶና እቶም ካድረታት ህወሓት ንኩሉ ኣረኣእያ ለለዎ ናይ ብልፅግና ይኹን ናይ ኩሉ ሲ ንኩሉ ዝዳኒ ሲ ትካል ናይ ፀጥታ ድሕነት ክሕሉ ዝኽእል እኒኤ ዶ? የለን፣ የለን። እዚ ክመፅእ እኒኦዎ ኢና። ብዙ ኢና ንገልፃ እታ ትግራይ ትበሃል። ቤት ምኽሪ ካብ ሕድሕድ እቲ ምስቲ ኣውራጃ ዝተተሓዘ ማለት እዩ። ሕድሕድ ኣውራጃታት ኩሎም እቲ ማሕበረሰብ ወዲ መን እዩ፣ ኣበይ ተማሂሩ፣ እንታይ ይሰርሕ ነይሩ፣ ይሰርቕ ድዩ፣ ቀጣፊ ድዩ፣ ፅዑይ ድዩ፣ ንህዝቢ ተቆርቋርነት ድዩ፣ ወዲ መን እዩ ዝፈልጦ ኣብታ ከባቢ ለሎ ማሕበረሰብ እዩ። ካብኣ ተመሪፁ ዝመፀ ሰብ እዩ ህዝቢ ክውክል ዘለዎ ኢና ንኣምን። ንኣብነት ንሕና ካብ ሃምሹም ተንቤን ክንመፅእ ተለና ካብ ተንቤን ሹም ተንቤን ፓርቲ ተወኪሉ ኣብ ውቕሮ ወይ ኣብ ዓድዋ ከይዱ ተወዳዲሩ ካብ ክስዕር ንሕና እንመርፆ ወዲ ዓድዋ ኮይኑ ኣብኣ ነፃ ኮይኑ ዋላ ካብ ፓርቲ ነፃ ዝኾነ ሰብ ሓቀኛ ካብቲ ማሕበረሰብ ተወዳዲሩ ስዒሩ ናብ ቤት ምኽሪ ተመፂኡ እዩ ናትና ዓወት ኢልና ንወስዶ። ምክንያቱ ማሕበረሰብ እንድሕር ብከባቢኡ መራሕቲ መሪፁ ተለኢኹ ናብ ሃገራዊ ጉዳይ እውን ብቐሊሉ ተምፅኦ ኢኻ፣ ናብ ልምዓት ብቐሊሉ ተተሓባብሮ ኢኻ፣ ብቐሊሉ ዓበይቲ ስራሕቲ ምስራሕ ይከኣል እዩ ማለት እዩ። ስለዚ ናይ ትግራይ ነበረ ከይዲ ግን ርኢኻዮ ተኮይንካ ሓንቲ መስመር እያ። ብሓደ ፓርቲ እዮም ዝምልመሉ፣ ብሓደ ፓርቲ ተመልሚሎም ድማ ናብቲ ወረዳታት ይኸዱ፣ ተመሪጥና ኢሎም ስዒርና ኢሎም መፂኦም ቤት ምኽሪ የጣይሽዎ። ድሓርቲ ቤት ምኽሪ እቶም ኣብ ላዕሊ ዘለዉ ሓሙሽተ ሽዱሽተ ናይቱ ፖሊት ቢሮ ወይ ድማ ናይቱ ሓደ ውድብ ዝሰዓረ ብምልኦም ንወሰንዎ ውሳነ ናብቲ ቤት ምኽሪ መኸር፣ እቲ ቤት ምኽሪ እውን ናቶም እዩ፣ ብኦም እዩ ተደኣ ክፀኒሑ፣ ሽግ ኮይኑ የፅድቆ፣ ናብ ኩናት ተደልዮም ናብ ኩናት ይወስድኻ ማለት እዩ። እዚ ክነትርፎ ንኽእል ብዙ ኣውራጃ እዛ ኣተሓሳስባ፣ ብዙ ኣውራጃ እዛ ኣደረጃጅታ ክመፅእ ተሎ እዩ። ብዙሓት ሰባት እንታይ ይብሉና፣ ምስ እውን ምስ ዕላማና እውን ግልፂ ስለ ዝገብረና እንታይ ይብሉና ሲ፣ ስም ሲ ፀዊቡ ንዓድዋ እውን ኣይውክልን። እቲ ስም ተንቤን፣ ሽም ተንቤን እንተኮይኑስ ንዓጋመ እያሳትፍ እዩ፣ ንቲ እንደርታ እውን እያሳትፍ እዩ ይብሉና እዮም። ብናቶም ኣተሓሳስባ ብቕንዕና ክሳተፉ ደልዮም እውን ማለት እዩ። ንሕና ከምኡ ይኮና ኣይደሊናዮ። እቲ ዋና ናትና ዕላማ እቲ ዝነገርኩኻ፣ እቲ ዓጋመስ ዓጋመ ኮይኑ ክመፅእ ኢና ደሊናዮ እኒኤና። እቲ ውቕሮ ውቕሮ ኮይኑ ይመፅእ። ናይ ከባቢ ኣውራጅነት ሒዙ ክመፅእ። ሒዙ ክመፅእ ባዕሉ። ካብኡ እቲ ንቡር ስም ዳ እውን ይመፅእ። እቲ ዝደለናዮ ምስ ሃገራዊ ኣተሓሳስባ ለይጓነፅ እውን ንሱ ኢልና ኢና ንኣምን። ምክንያቱ እቲ ትግራይ ልብል ምስ ኢትዮጵያ ጎንፂ እኒኤዎ። ጥራሕ ዘይኮነ ካብኡ ዘሊሉ ናብ ኣራት ኪሎ ክመፅእ እውን መዓት ትውልዲ እውን ዝጨርስ ዘሎ። ኣብኡ ኣብቲ ጣብያ፣ ኣብቲ ቀበሌ፣ ኣብቲ ወረዳ ስርዓት ምትካል ኣብይዎስ ናበይ ይመፅእ ዘሎ? ካብ መቐለስ ካብ ቆላ ተንቤንስ ናብ ኣራት ኪሎ ናብዚ ሽሕን ገለ ኪሎ ሜትር ተጓዒዙ መፂኡ ስርዓት ክቕይር እዩ ዝፅዕር ዘሎ። እዚ ንሕና ኣይንድግፎን። ስርዓት ኣብ ሃፀይ ዮሃንስ ቤተ መንግስቲ ምትካል ይከኣል እዩ። ኣብ መቐለ እንድሕር ተተኺልካዮ ሲ ምስ ኢትዮጵያ ሙሉእ ተወዳዲርካ ምሽናፍ ይከኣል እዩ። ስርዓት ኣብ ዓድዋ ከተማ ደላ ንፅህቲ ስርዓት ፍትሒ ትህብ ማዕርነት ተረጋገፅላ ስርዓት ኣብታ ጣብያ እንድሕር ተኺልካ ሲ ናብዚ ለምፅእ ነገር የብልካን። ህዝቢ ተንቤን ወይ ህዝቢ እንደርታ ሲ ፍትሒ ንረክብስ ኣብ 4 ኪሎ መፂኡ ይኾነ። ፍትሒ ንረክብ ኣብቲ ወረዳ እዩ፣ ኣብቲ ጣዊ እዩ። ስለዚ ንሕና እንደሊ ንብሙሉእ ትግራይስ ንኩላ ወኪልና ኸዚ 152 ተወከልቲ ቤት ምኽሪ ናይ ምርጫ ኣለዉ ኢለካ። ብሙሉኦም ሰባት ቡቲ ምርጫ ስለ ዝፈቅደልና ኣቕሪብና ነቕርብ ኣለና እምበር ናይ ባይቶና ለ ከምኡ እዮም ከቕርቡ። TDF እውን ኣለዉ ከቕርቡ እዮም። ስምረት ለ ከቕርቡ እዮም ከምኡ ማለት እዩ። 150 ሰብ ተወከልትስ ከቕርቡ እዮም። ንሕና ለ ከምኡ ኢና ነቕርብ። ንሕና ሞር እንደልየ ግን፣ እቲ ንሕና እንደልየ ግን ቢያንስ ሸሞንተ ፓርትታት ሕጋውያን ፓርትታት ኣለዋ እስካዕ ሕዚ ትሽዓተ ድየን ከባቢ ኣለዋ። ሙሉእ ምድላው ዝገበራ፣ ሙሉእ ኣፍልጦ ዝረኸባ ጉባኤ ኣካይደን ማለት እዩ። እዚአን ብሙሉአን ሲ ኩለን ድምፂ ሒዘን ናብ ቤት ምኽሪ ክኣትዋ ኢና ንደሊ። ስለዚ ኣብ ትግራይ እንደልዮ ቤት ምኽሪ፣ እቲ ሓቃዊ ቤት ምኽሪ፣ ናይ ኩሎም ዘሳተፈ ቤት ምኽሪ፣ ናይ ህዝቢ ሓሳብ ዝንፀባረቐሉ ቤት ምኽሪ ክፍጠር እንደሊ ማለት እምበር ኩላ ትግራይ ተጠቐሊልናስ ዘን 152 ድምፂ ብሙሉአን ንሽም ተንቤን መሪፆምስ ቤት ምኽሪ ኩላ ቤና ክንሕዛ፣ ተን ናይ ፌደራል ውክልና እውን ኩለን በይነን ብሽም ተንቤን ዝተወከሉ ጥራሕ ክሕዝዋ ኣይኮነ ዕላማ። ድሌትን ባህግን ይብልኩም ከምዚ። እሱ ተኮይንማ እቲ ናይ ኣውራጃ ኣተሓሳስባና እዩ ዝፈርስ። እቲ ኢትዮጵያውነት ናይ ዓጋመት ኣይለቀን እዩ፣ ይሕዞ እዩ። ብዛዕባ ቀይሕ ባሕሪ ሕቶ ተተላዒሉ ብትኽክለኛ ኢላ ምፅኦታ ኣተሓሳስባ። ኣብታ ናይ ትግራይ ናይ ምግንፃል ክትመፅእ ተላ እያ እታ ሕማም። ስለዚ እሳ ብዙ ጌርና ኢና ባላንስ ንገብሮ እና እዚ ክነሳኽዕ ኢና። ብሓፈሽኡ ግን ጥቕልና ኣብ ትግራይ ፍትሕን ዲሞክራስን ነፃነትን ዝተረጋገፀላ ስርዓትን ዲሞክራስን ዝተተኸለሉ ብህዝብን ዝወርዱ ልድይቡ መራሕቲ ክህልዎ ህዝብና 5 ዓመት ሙሉእ ብዘይ መራሒ ኦዲት ዘይግበረሉ መንግስቲ ሃፍቲ ዘይቆፃፀረሉ ህዝቢ እዩ ተፈጢሩ እኒኣ። እዚ ኣብ 2018 ምርጫ ክካየድ ተሎ እቲ ዋና እንደልዮ ይሕመቕ ይፀብቕ ህዝብና ዝተመረፀ መንግስቲ ክህልዎ ኣለዎ ናይ ግድን ማለት እዩ። ስለዚ ናይ ሽም ተንቤን ዋና ክነሳኽዓ እንደሊ ካብቱ ነፃነት ካብቱ ዲሞክራሲ እሱ ኣብ ከይዲ እውን ስለ ዝህነፅ እታ ናይ መጀመርያ ስሩዕ መንግስቲ ህዝብና ክህልዎ ካብ ሸፋቱ ክላቐቕ ባዕሉ ብዝወከሎም ውክልና ሒዞም ምስ ፌደራል ለለ ይኹን ግጭታት ከትርፍሉ፣ ምስ ኣምሓራ ለለ ግጭታት ከትርፍሉ፣ ምስ ኤርትራ ለለ ግጭታት፣ ምስ ከባቢ ምስ ዓፋር ለለ ግጭታት ከትርፍሉ ዝኽእሉ ንፁሃት ካብ ገበን ነፃ ዝኾኑ ተወከልቲ ብህዝቢ ተመሪፆም ነፃ ግልፂ ዝኾነ ብሓሳብ ዝኣምን መንግስቲ ክፍጠር 2018 ትፅቢትና እዩ። ግርም። ምናልባት ሕዚ፣ እዚ ዝኣክል ቅድመ ምድላው ተጌርኩም ህንፃኹምን ፕሮግራምኩም እውን ኣብዚ ጉዳይ እዚ ትኩረት ዝገብር ተኮይኑ፣ ከይዱ ከይዱ እታ ናይ መወዳእታ ነገር እታ መረፃ ምክያድ እንድያ፣ እታ ዲሞክራሲ ንምምፃእ ንምዕሳል፣ ዜሩ ዜሩ ህዝቢ ብካርድ ክኣምን ኣለዎ። ስልጣን ከምቲ ዝበልካዮ ህዝቢ ዝውንኖ፣ ህዝቢ ዝህበካ፣ ህዝቢ ዝነፅገካ ክኸውን ኣለዎ እዩ እሞ፣ ከይዱ ከይዱ መራፂ እቲ ህዝቢ እዩ። እቲ ናይ መጨረሻ ዳኛ፣ እቲ ናይ መጨረሻ በትሪ ስልጣን ዘላ ኣብ ኢድ ህዝቢ እያ እሞ፣ እዘን ሕድሕድ ካርዲ ኣብ መዓለአን ክውዕላ፣ ካብ ህዝቢ እንታይ ኢና ንፅበ፣ እንታይ ክገብር ኣለዎ ዝብል መልእኽቲ ምናልባት ከም ፓርቲ ተሕልፎ። ፅቡቕ። ሃም ፓርቲ፣ ለልዕልካዮ ነጥቢ ሃም ለለዎ ኮይኑ፣ ኸዚ ዓንቶ ሓንቲ ነጥቢ ኣልዒለልካ ነይረ። ሃም ሽም ተንቤን ሲ ካብ ናትና ኣባል ኣብ ዝኾነ ወረዳ ኸይዱ ንሕና ብኣና መሪፅናያት ናብቲ ወረዳ ኸይዱ ካብ ክስዕር ቦቲ ህዝቢ ተቐባልነት ዘለዎም ተወዳዲሮም ተስዕሩ ኢና ንመርፅ። ንመርፅ። ንምንታይ ሓቀኛ ካብቲ ህዝቢ ተመፅዩ፣ ቡቲ ህዝቢ ተማምዮም ስለ ዝመፁ ፅቡቕ ስራሕ ክሰርሕ ይኽእል እዩ። ናይ ትኽክለኛ ናቲ ነፀብራቅ ካብቲ መሬት ተመፅዩ ማለት እዩ። ስለዚ እንታይ ኢና ንገብር ንሕና፣ እታ ሓቀኛ ክትመፅ ተኮይና፣ እታ ሓቀኛ ፍትሒ ክትመፅ ተኮይና፣ እቶም ሓቀኛ ተወከልቲ ንረኽቦም ተኮይና፣ ሞርቲ ህዝቢ ናናማን ሓቀኛታት ሰባት ክማሚ ክፈሊ ኣለዎ ማለት እዩ። ናይ ሕድሕድ ፕሮፋይልና ከም ፀኒኦ ማለት እዩ። ሚኪ እንታይ እናሰርሐ ነይሩ? እንታይ ይንቀሳቐስ ነይሩ? ኣብ ሹም ተንቤን ዘለዉ ኣመራርሓታት ኣበይ ነይሮም? ካበይ መፂኦም? እንታይ ይሰርሑ ነይሮም? እንታይ ዓይነት ሓላፍነት ሂብናዮም ቅድሚ ሕዚ? እንታይ ከ ጉዲሎም? ልብል ብደንቢ ክፍትሾም እኒኦ። እዞም እንመርፆም ሰባት ሲ ትቐፂሉ ለለ ፀገም ክፈትሑልና እንድዩ? እወ። ኸዚ ሚኪ ተስፋይ ናይ ሹም ተንቤን መውፅኢ ኣብ ዝኾነ ወረዳ ከይዱ ክወዳደር ተለሲ፣ እቲ ህዝቢ እንዲ ክመርፆ፣ እታ ዘላ ፀገም ንክፈትሐሉ ድዩ? ንኣብነት እወ። ኣብ ትግራይ እንታይ ፀገም እኒኦ ተይልና ሲ፣ ምስ ፌደራል መንግስቲ ፅቡቅ ርክብ የለን። ኸዚ እቲ ትመርፆ ዘለኻ ሰብ ሲ ምስ ፌደራል መንግስቲ ተረዳዲኡ ይፈትሐልካ ዶ እዩ እቲ ጉዳይ? ትክክል እዩ። እንድሕር ናብ ጦርነት እንድሕር ልኽር ኮይኑ፣ እዚ ሰብ እዚ ክትውክል የብልካ። ምኽንያቱ ብጦርነት እያ ፀገምካ ክፈትሐልካ ዝኽእል። ሓቂ እዩ። ብጦርነት ኮይኑ ድማ ደቂኻ እዩ ክወስደልካ ማለት እዩ። ሹም ተንቤን እዛ ፀገም እዚኣ ይፈትሓ እዩ ኢልካ መንሚንካ ምስዘን ፀገም ኢኻ ተተሓዘን። ተን ሕድሕድ ፀገማት እኒኦዋን እየን። ልመርፆ ኣለኹ ሰብ ሲ ክፈትሐለይ ኢልካ ትብለኻ። ናይ ሰላም ፀገም ተሃሊካ፣ ኦኬ፣ ናይ ሰላም ጠንቂ ፀገምካ መን እዩ? ናይ ኦኬ። ልምዓት? ናይ ልምዓት ፀገም ደኒእካ፣ ናይ ልምዓት ኣተሓሳስባ ዘለዎ መን እዩ? ናይ ስርቂ ግዕዝይና ኮራፕት እንድሕር ሃልዩ መን እዩ ተሓታትነት ካምፀለይ ዝኽእል? ወንጀል ድሕር ዝፍፅም ኣካል ተሃልዩ ነቲ ወንጀል መን እዩ ክፀርገለይ ዝኽእል? መን ሞራል እኒኦዎ? መን እዩ ኣብ ቅድሚ ህዝቢ ጠጠው ኢሉ ሲ ብዛዕባ ገበነኛታት ሲ ኣቃሊዑ ናብ ሕጊ ከቕርበለይ ዝኽእል? እንታይ ዓይነት ስብእናት እኒኦዎም ኢሉ እዞም ሰባት እዚኣቶም ፈልዩ ማምዩ ናብ ቅድሚት ከምፅኦም እኒኦዎ። ሽዑ እዩ እቲ ህንፀት ክመፅእ ዝኽእል፣ እቲ ስርዓት ክትከል ዝኽእል ሽዑ እዩ። ማፍያታት ዕዋል እንድሕር ኣሕሊፍካ ትሰደም ተኮይንካ ግን በቃ እቶም ዕዋል ደኣ በቃ 1 ሚልዮን ህዝቢ ኣጥፊኦም ቁፅሪ ይብሉኻ። እንታይ ትገብር? 1 ሚልዮን ህዝቢ ኣፅኒቶም ምንም ሓላፍነት ከይተሰምዖም በቃ እሱ ወዲእና ኣለና ናብ ካሊእ ምዕራፍ ይብሉኻ። ስለዚ እዚ ናይ ህዝቢ ዓብዪ ሓላፍነት እኒኦ፣ ናይ ምሁራን ሓላፍነት እኒኦ። ብዙሓት ሲቪክ ማሕበራት ኣብዚ ስራሕ ክሰርሓ፣ ህዝቢ ክነቅሕ ምግባር፣ ገበነኛታት ንድሕሪት ክጉለሉ፣ ቀፂሎም እውን ናብ ሕጊ ተሓታትነት እውን ንክቐርቡ እንተኮይኖም ሓቀኛታት መራሕቲ ካብ ወንጀል ነፃ ዝኾኑ፣ ካብ ሴራ፣ ካብ ተንኮል። እንዲያውም ሓንቲ ረሳዕ እኳ ነይረ፣ ናይ ትግራይ ፖለቲካ ብጣዕሚ መፀገሚ ኮይኑ ዘሎ ፖለቲካ ኩሉ ብሴራ ጥራሕ ዝስራሕ እዩ ዝመስሎ እቲ ማሕበረሰብ። እዚ ሰሪሖሞ እኒኦ ማለት እዩ። ካብ ሳይንስ ኣውፂኦሞ እኒኦ ማለት እዩ። ፖለቲካ ሳይንስ እዩ፣ ግልፂ እዩ። በቃ ኦዲት ዝግበር እዩ። ሰባት ብቱ ቃል ዝኣተውዎ ተፈፂሞሞ ተቐፅሎም፣ ተደይፈፂሞሞ ተውርዶም። ተቋርፅ። መስርሕ እኒኦ ወይ እዚ? ኮንትራት እያ። ግን ኣብ ዓድና ግን እንታይ ኮይኑ? ካሊእ በቃ ብድሕሪት ገይሮሞ፣ ብናይ ተንኮልን ናይ ሴራን ናይ ክፋት ገይሮሞ። ዘን ሹም ተንቤን ዓብዪ ረኣይና እንዲያውም ናይ ትግራይ ፖለቲካ ካብ ተንኮልን ካብ ሴራን ካብ ክፍኣትን ካብ ምፅርራፍን ካብ ፀለመን ካብ ቅርሕንትን ካብ ቂማትን ነፃ ምውፃእ እዩ ማለት እዩ። ሰባት ብነፃነት ክሓስቡ ምግባር እዩ። ኤሊታት ነፃ ክሓስቡ ምግባር እዩ። ኣብ ትግራይ ምፅሓፍን ምንባብን እስካዕ ሕዚ ኣይተፈቐደ ኢልና ኢና ንኣምን። ላይክ ዝገበረ ሰብ እናተጠራጠረ እዩ ዝገብር። ብነፃ ምሕሳብ ኣይተፈቐደሉ ኢልና ኢና ንኣምን። ሓደ ንሓሙሽተ ኔትወርክ ንውደቅ ገለታይ እዚ ብምሉእ ነፃ ወፂኡ ህዝብና ብነፃ ምሕሳብ ክጅምር፣ ሽዑ ድማ ባዕሉ ክውስን ኢና ንደሊ ኢና። ህዝብና ነፃ ክወፅእ እኒኦ። ነፃ ክወፅእ ኮይኑ ሓቀኛታት መራሕቲ ንቕድሚት ከምፅኦ እኒኦ። ኣብ ትግራይ መሪሕነት ሰኣን መሪሕነት እዩ ህዝብና ዝጠፍእ ዘሎ፣ ሰኣን መንግስቲ እዩ ህዝብና ዝጠፍእ ዘሎ። መንግስትን መራሕን ክመፅእ ዝኽእል ድማ ብጦርነት ዝመፁ ኣካላት ዘይኮነስ ብምርጫ ስዒሮም ክመፁ ዝኽእሉ ሰባት እዮም ክፍጠሩ ዝግብኦም ክልቲኦም። እቲ መንግስቲ ይኹን እቶም መራሕቲ ሲ ብምርጫ ክመፁ ኣለዎም። ብምርጫ እንድሕር ዘይመፁ ኮይኖም፣ ብኩናት እንድሕር ዝመፁ ኮይኖም ፈፂሞም ኣሕሊፎም ስልጣኖም ክህቡኻ ይኽእሉ እዩ። ምኽንያቱ ደመይን ኣዕፅምተይን ገቢረ ለምፅኽዎ ስልጣን እዩ፣ ኣሕሊፈ ይበካ እዩ። ነብሲ መሓረ መለስ ዜናዊ ሾላ የኾነ ብእምኒ ዝወርድ እዩ ኢሉ ተዛሪቡ። 65,000 መስዋእትነት ከፊልና በቃ ብደም ልመፁ ስርዓት፣ ብጥይት ልመፁ ስርዓት ክተውርዶም ኣይትኽእልን። ምኽንያቱ ይምክሑልካ እዮም እያ። ብቕልፅምና ኢና ኣምፂና እዮም ይብሉኻ። ብካርድኻ ኣምፂ ሂብካ ተምፅኦ መራሒ ግን እታ ካርዲ ትኸልኦ። ብካርዲ እውን ትኸልኦ ኢኻ፣ ተውርዶ ኢኻ። ትኽእል ኢኻ እያ፣ ቀሊል እዩ። ትኽክል እዩ። እሱ እውን ስግኣት የብሉን። ምኽንያቱ ብካርዲ ሂብካ ነርካ፣ ካብኣ ነዝካ ካርድኻ ይብለካ። ትኽክል እዩ። ብጣዕሚ የቐኒለይ ላዕለዋይ ጠማቲ ሹም ፓርቲ ተንቤን ኣይተ ገብረ ሚካኤል ተስፋይ። ያው ንመረፃ 2018 ዘሎ ምድላዋትኩምን ከምኡ ድማ ከም ፓርቲ ዝሓዝኩሞ ሕንፃን ፕሮግራም እንታይ ይመስል ዝብል ኣብዛ ዝሓፀረት ግዜ ንሰዓብትኹም፣ ንመረፅትኹም፣ ንህዝቢ ክተላልዩ ዕድል ስለ ዝሃብኩምና ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ከምኡ ድማ ብሽም ተመልከትና የቐኒለይ ይብል። ሰናይ ዕድል ከዓ ይግጥምኩም። Thank you፣ ክብረት ይሃበለይ። ግን ፕሮግራም ሰፊሕ እዩ። ብፕሮግራም ብፅሑፍ ተሪና ካብ 17 ገፅ እዩ እኒኦ። እሱ ብንባብ መልክዕ ዝቐርበሉ፣ ብፅሑፍ መልክዕ ዝቐርበሉ ዕድላት ተልመቻቸው ብሚድያ እውን፣ ምኽንያቱ ከይተቆራረፀ ሚስ ስለ ዝግበር ብዙሕ ክትበፅሖ ይትኽእል እዩ። ብዙ ደቂቃ እዚ ፕሮግራምካን ራእይኻን ኩሉ ዕላማታትካ ብሓደ ግዜ ንምቕራብ ንእሽተይ ስለ ዝኸብድ ኣየር ሰዓት ስለ ዘሎ ዝተሸንሸነ ኣሻው እዚ ተቕርብሉ ዕድል በቃ ነዚ እንድሕር ተመቻችዩ ከም ኢቢሲ ነዚ የዳልዩ ንኩሉ ማዕረ መደላድል ፈጢሩ ኣሎ። ንሱ ብደንቢ ትጥቀምሉ ዕድል ኣሎ እዩ። Thank you። ፅቡቕ። ንሕና ብሰላማዊ መንገዲ ጭርሖና ብሰላማዊ መንገዲ ስርዓት ምቕያር ክንኽእል ክንለማመድ ኣለና። ዋላ 300 ዓመት ይወድእ እቲ መንገዲ እሱ እዩ ስርዓት ከምፅእ ዝኽእል። ዋግኡ እውን ውሕድ እዩ። 65,000 የድልየካ፣ 70,000 ህዝቢ መንእሰይ ምውዳእ የድሊ፣ 1 ሚልዮን ህዝቢ ምጥፋእ የድልን። ዋላ ነዊሕ ግዜ ይወድእ እቲ መማረፂ ብሕታዊ ሰላማዊ መንገዲ ስዒሩ ክወፅእ ምቅላስን ምቅላስን ማሕበረሰብ ድማ ብካርዲ ልመፅእ ዋላ ሓደ ሰብ ይኹን ካብ ሓደ ጣብያ ዋላ ሓደ ሰብ ይኹን ኣብኣ ኢና ዋጋ ክንኸፍል ዘለና ዝብል መልእኽቲ እዩ። የቕኒለይ። Thank you፣ የቕኒለይ። ክብረት ይሃበለይ። ዝኸበርኩም ተኸታተልቲ መደብ ውራይና፣ ምናልባት ሎሚ ጀሚርናዮ ዘለና ምስ መረፃ 2018 ተኣሳሲሩ ዝተፈላለዩ ውድባት ፖለቲካ ብፍላይ ድማ ኣብ ትግራይ ጠመተ ዝገበሩ ፖለቲካ ፓርትታት ዕላምኦም እንታይ እዩ፣ ሕንፆም እንታይ እዩ ዝብል ኣብ ሕፅር ዝበለ መንገዲ ናብ ሓፋሽ ናብ ህዝቢ ዘቕርብሉ ዕድል ኢና እናፈጠርና ንኸድ ዘለና። ብኣውርኡ ኣብ ቀፃሊ ኢትዮጵያ ብሮድካስቲንግ ኮርፖሬሽን ባዕሉ ዝሓዞ ናይ ሰዓት መደላድል ኣሎ። ሕንፅኦም ፕሮግራምን ስፍሕ ብዝበለ መንገዲ ዘቕርብሉ፣ ካብኡ ሓሊፉ ድማ ምስ ዝተፈላለዩ ፖለቲካ ፓርትታት ክትዕ ዘዳልውሉ መድረኻት ስለ ዝህሊ ኣብኡ ተመልከትና ዕሙቕ ብዝበለ መንገዲ ሓሳብን መልእኽትታትን ትረኽብሉ ዕድል ኣሎ እዩ እሞ ንሎሚ ነቶም ክልተ ፖለቲካ ፓርትታት ዝሓረናዮም ማለት እውን ንሹም ፓርቲ ተንቤንን ከምኡ ድማ ዴፓ ናይ ሎሚ ሓሳቦም ከቕርቡ ኣጋያሽ ጌርና ኣቕሪብና ኣለና። ኣብ ቀጻሊ ድማ ካልኦት ውድባት ፖለቲክና ሒዛ ንመጽእ ኢና። ንሎሚ ምሳኹም ዝጸናሕኩ ኣነ ብርሃነ መስቋል እየ። ሰላም።